ሰላም ክትህልዉ ሰብ ሙሉእ ተስፋ ኢና። እሞ ሎማዓንቲ ከዓኒ ምስ ወደይ ምሳኹም ክነዕልል ተዳሊና ንህለና። እዚ ደስ ዝብል ሽሻይ፣ ሰላም በሎም ማዕረ ወደይ። ሰላም በሎም። ሰላም ሰላም፣ ደሓን ኣለኹም? ከመይ ኣለኹም? ጸጋ ጥዕናኹም። ጸጋ ጥዕናኹም። ጽቡቅ ክትህሉ ሰብ ሙሉእ ተስፋ ኢና። ጽቡቅ ክትህልዩ ሙሉእ ተስፋ ኢና። ደሓን ክመልሰካ። ካለኻ። ባዕልኻ እንዲኻ ትኽእሎ። ሶሪ። ድሕሪ ሰብ ይትቐሪ። ገለ ዓይነት መደብ ኣምፂና ከለና መዓንቲ ቡን ባክያሱ ማማ ገባ። ጀምር። ገለ ዓይነት። ጃኩም እየ። እሞ ከመይ ቀኒኹም? ደሓን ዶ ቀኒኹም? ደሓን ዶ ኣለኹም? ንሕና ጽቡቕ ኣለና፣ ብጀካ ናፍቖትኩም። ንሕና ብጣዕሚ ኢና ንናፍቐኩም። ምሳኹም ክንራኸብ ከለና ብጣዕሚ ደስ ዝብለና፣ እንዳተሓጎስና። ከም ትሪኦ ዘለኹም ንመዓንቲ ኦረዲ ኣንቢብኩሞ እንትኾኑ በቲ ኣርእስቲ ክንዛረበሉ ኢና ብዛዕባ ማለት እዩ። ቅድሚ ምዝራብና ሰላም ሰላም ንብለኩም፣ ጽቡቕ ክትህልዩ ተስፋ ንገብር። ያ። ብጣዕሚ ኢና ነመስግነኩም፣ ወላ ምርኣይኩም፣ ቪድዮ ሰፖርት ምግባር ኩሉ የሐጉሰና እዩ። ያ። ያ፣ ብጣዕሚ ኢና ንሕጎስ፣ ያ፣ ስለቲ ሓገዝኩምን ኩሉ ምትብባዕኩምን ብጣዕሚ ኢና ነመስግነኩም፣ ብጣዕሚ ኢና ንፈትወኩም፣ ብጣዕሚ ኢና ከኣ ነኽብረኩም። ዓቕምና ዝፈቕዶ ከኣኒ ክነሐጉሰኩም ኢና ንፍትን። ሓደ ሓደ ግዜ መዘናግዒ፣ ሓደ ሓደ ግዜ ከኣ ቁም ነገር፣ ብመግቢ ድዩ፣ ብጸወታ ድዩ፣ ኮሜድያን ዘይኮንና ኮሜድያን ድዩ እንዳገበርና ክነዘናግዓኩም ኢና ንፍትን። ስለዚ ገለ ገለ ግን በቃ ከምዚ ስርየስ ትወስድዎ ማለት እዩ። ኣብ ገለ ገለ፣ ኩልኹም ዘይኮንኩም፣ ገለ ገለ ሰባት በቃ ዘይተጸበኻዮ መልሲ ትህቡ ማለት እዩ። ግን ኩሉ ክንኣትዮ ኢና፣ ክንዛረበሉ ኢና። ምሳና ኮፍ በሉ፣ ቡንኩም ሓዙ። ያ፣ ጀሚርና ስጋብ ንውድእ ምሳና ጽንሑ፣ እንጆይ ግበሩና። እስኹም ከኣ ገለ ቀሪብኩም እንጆይ ግበሩ። ክራር ከስምዓና እዩ ሓንሳብ። ያ፣ ትፈልጥዎም ከም እንታይ ዝበልናኩም ቅድሚ ምጅማርና፣ እዛ ቡን ፓድካስት ኩሉ ግዜ ክራር ኣነ ካርበልኩም እየ፣ ማማ ገባር ከኣ ክደርፈልኩም እያ። መን ባህላዊ? ኦምሬ ኳንቲ ነይሩ ዝብ ሓሳብ። ኦኬ፣ እዚኣስ ሓንቲ ደርፊ ዝፈልጥ እያ፣ ዝኾነት። ዝኾነት? ዝኾነ፣ ወላ ናይ ሄለን መለስ፣ ወላ ናይ ዝኾነ። ንጀምር ዶ? ኦኬ፣ ንጀምር። ገለ ሒዝኪ ኣለኺ? ወላ ደርፊ ኾነ ይብሉ፣ ከምዚ ደርፊ ናይ ሃገር። ሃገረሰብ፣ ናይ ሃገረሰብ ክኾን ይኽእል። ናይ ዓድና። ሓራይ። ሓደ። እንዳጸሃኻ። ሓደ፣ ክልተ፣ እንዳጸሃኻ፣ ሰለስተ። እንዳጎልጎልካ፣ እንዳዓጸድካ ትደርፎ ብዙሕ ኣሎ። Yeah, alright, ready? እወ። Let us know ኣብ comment section ከዓ። ሕረሰለይ ኣዋይለይ፣ ሕረሰለይ ዶ ሰልመለይ፣ ሕረሰለይ ኣዋይለይ፣ ሕረሰለይ ዶ ሰልመለይ። መርዓኻ የርእየኒ ዝወደይ፣ ሕረሰለይ። ቀጽል፣ ቀጽል፣ ቀጽል። ስሒበያ ኣለኹ። ናይ ባዕልኺ ደርፊ ኣይገራ። ከምኡ ዶ ትብል እያ ትመርዓ ኣብቲ ደርፊ። ናይ ባዕልኺ ሊሪክስ ክላስ ዘይሰማዕኩ መሲልኪ። ሰሚዕኹም ኣሎ? ምንድየት እንተ ማረይ። ኣስሒቃኒ እየ ንወይ። ኣይገርመኩምን? ኣብ መንጎ ጸጋ ዓብዲ ክሓልፋ ኢለ እንዴ? ያ። ዘይወዳእኳ እታ ደርፊ ከማን? ኖ። ንቐጽላ። ኣኽላኺ። ያክል? ኣኽላኺ። ኦኬ። ኣብ ካልእ ኣርእስቲ ክንዛረብ ኢና ናይ መርዓ ገለ። ዋይ ኣነ ስጋብ ሕጂ ተመርዓኹን፣ ዋይ I'm single right now, you know what I'm saying? ክንዛረብ ኢና። ብዙሓት ካመንት ትሓትኹም፣ ትጽሕፉ። ያ። ግን ክንዛረበልኩም ኢና ኣነ ጽቡቅ ወላ ጌርና። ምሳኹም ሓታቲት እየ። ያ፣ ጽቡቅ ጌርና ክንዛረብ ኢና። ንዕልና፣ ኩሉ don't worry። ግዜ ሓታቲት እየ፣ ግን ክንበጽሓ ኢና፣ ክንበጽሓ ኢና፣ ኦኬ? ያ፣ ጽቡቅ። ኣብ ዝበጽሖ ግዜ ኩሉ ፓድካስት ጌርና ክንዛረበልኩም ኢና፣ ነዕልለኩም ኢና፣ ክነግረኩም ኢና፣ ዋይ ስለምንታይ ንብለኩም። ያ፣ ከምዚ ዝፈልጥዎ። እወ፣ ገሊኦም ከዓኒ በቃ እቲ ብጣዕሚ ከምዚኣ እንታይ ጌርኪ ሒዝክዮስ ዕድል ክትብዮ ኣለኪ፣ ገለ ይብሉ በቃ። ከምዚ ከምዚ ምሳኺ ዝነብር፣ like፣ ኣብዚ 24/7 ምሳኺ ተዓፅየ ቡን ክሰቲ ከምኡ ይመስሎ ገኒ። Like, guys, ኣነ ላይፍ፣ ኖ፣ ኖ፣ ኣነ ላይፍ ኣለኒ፣ ኦኬ? ምስ ኣደይ ኣይነብርን እየ፣ ኦኬ? መጀመርታ ምስ ኣደይ ኣይነብርን። ኣነ በይነይ ዝነብር ከም ዓቢ ሰብኣይ ማለት እዩ። ባዕለይ ሓላፍነት ኣለኒ፣ ናተይ ኣለኒ ዝግበር። ትገብር ናተይ፣ ንዓይ ግና ሓላፍነት ያ፣ ግን ኖ፣ ገሊኦም ኣለዉ ከምዚ ሲሪየስሊ ኣብዚ ገዛ ዝውዕል ምሳኺ ቡን ሰቲ ጥራይ ዝመስሎም ኣሎ። 24/7 ከምዚ፣ እንጀላኪ ምስ ኣዲኡ ገለ ዝውዕል ጥራይ ይመስሎም። Like, ላይፍ ዘይብለ ይመስሎም። እንጀላኪ like፣ ግን ኣለኒ ላይፍ፣ ጋይስ። ኣብዚ ኣይነብርን እየ ምስ ኣደይ። ፈርስት ክመጽእ ከለኹ፣ ነደይ ክሪኣ ከለኹ ጥራይና ንገብር ዝቡን ንዓኹም ነዕልለኩም፣ ነሐጉሰኩም እምበረ ኣነ ናተይ ሙሉእ ላይፍ ኣለኒ፣ ናተይ ስራሕ ኣለኒ፣ ናተይ ዝገብሮ ኣለኒ። እንጀለኩም ኩሉ ከርእየኩም ኣይክእልን እየ። ብጣዕሚ ቢዚ እዩ፣ ብጣዕሚ ቢዚ እዩ ላይፍ፣ በቃ ሃርድ ላይፍ ዘሕልፍ። በዚ ኣጋጣሚ ከቢድ ላይፍ ዘሕልፍ፣ ሓላፍነት ናተይ ኣለዎ፣ ናይ ሙሉእ ናተይ ህይወት ማለት፣ ናይ ገዛይ ክራይ ገዛይ ኩሉ ህይወተይ ማለት እዩ። ናይ ባዕሉ ህይወት ኣለዎ። ስለዚ ሲ፣ ስፔሻሊ ኣብ ኣሜሪካ ብጣዕሚ እዩ ከቢድ ምንባር። ከቢድ ስለ ዝኾነ ነቲ ከቢድ ከዓኒ ገጢምዎ ይነብር ኣሎ። እግዚኣብሔር ይመስገን፣ ዕድመን ጥዕናን ይሃቦ። ግን ከምቲ ገለ ገለ ውሑዳት ሰባት እዮም ከምኡ ዝብሉ እምበር፣ መብዛሕትኡ ሰብ ሓደ ርብዒ ኮይኑ፣ ንሓደ ርብዒስ ርብዑ እዮም ከምኡ ኢሎም ዝዛረቡ። ገለ ገለ ግን ኣይኮነን፣ ከምቲ ትብልዎ ኣይኮነን። ምሉእ ሓላፍነት ዝተሸከመ ሰብ እዩ። ስለዚስ ሰብኣይ ዝገብሮ ዝገብር እዩ። ስለዚስ ክትፈልጡ ማለት እየ። ዘረባ ከይነብዝሓልኩም፣ ኤኒወይ፣ ንሕና ንዓኹም ክነሐጉስ ኢልና ግን በታ ዝመፀላ ንዓይ ክርእየኒ ይመፅእ እዩ፣ ካባይ ኣይጠፍእን እዩ። ብዘድልየኒ ነገራት መፂጎ ይመፅእ፣ ደው ኢሉ ይመፅእ፣ ደው ኢሉ ይምለስ፣ ፍላይ ይገብር፣ ፍላይ ይምለስ። ከምኡ እቲ ህይወት ማለት እዩ። ካልእ ግን ሓንቲ ነገር ግን ብጣዕሚ ክንዛረበላ ዝደለና ኣርእስቲ ኣላትና። ግን ንኩልኹም ኣይኮነን፣ ንውሑዳት ሰባት ማለት እዩ። ብጣዕሚ ንውሑዳት ሰባት። ጓለ ከለኽብላ ጓልቶም ደቂ ኣምሓረ፣ ጓልቶም ሰገነይቲ፣ ጓልቶም ጸንዓ ደግለ፣ ንኺድ ዓዲ ቀይሕ። እዛ ቪድዮ ዝረኣኹማ ሲ ናይ 1 ደቂቕ ኣይትኸውንን እያ። ናይ 1 ደቂቕ ኣይትኸውንን እያ እታ ቪድዮ። ሓደ ወደይ ከዓ ደራፋይ ኣይኮነን፣ ናቱ ደርፊ ኣይኮነን። ከምኡ ኢሉ ደርፊ ውፂኡ ቆንጭሉ ክደርፍ ሲ ናይ 1 ሰከንድ፣ ናይ 1 ደቂቕ ዘይትኸውን ደርፊ፣ ንሕና ምሳኹም ንኽንዘናጋዕ፣ ምሳኹም ንኽንሕጎስ ኢለኩም እየ። ሓደ ሓደ ግዜ ቁም ነገር፣ ሓደ ሓደ ግዜ ከዓ ምስ ወደይ ክዘናጋዕ ይገብር እየ። ንሱ ኣነ ክብል ሓንቲ ነገር። ኦኬ። Sorry to cut you off. No problem. እዚኣ ቪድዮ ዝረኣኹማ መጀመርታ ናይ ቲክቶክ ደርፊ እያ። ኣብ ቲክቶክ ደርፊ ስለ ዝሰማዕናያ ጓል ሰገነይቲ ገለ ኢሉ እንጆ፣ ኣነ ሓዋ ናይ ሰገነይቲ ተዛሪቡ ገለ ኢለ ሲ ፈተያ ማለት እዩ። ላይክ እንጆ ለጋ ኣነ ወዲ ሰገነይቲ እየ፣ ናይ ጓል ሰገነይቲ ኢሉ ከም ዝደርፍ ኬፍ ሂባትኒ። ደሓር ነደይ ቲክቶክ ንግበር ኢለያ። ደርፊ ሲ ኣብ ቲክቶክ ብዙሓት ሰባት ይገብሩላ እዮም እዛ ቲክቶክ እንጆ ለኪ። ቲክቶክ ግበረላ ኢለያ፣ ቲክቶክ ጌርና ሰዲድናያ ማለት እዩ። ሕጂ እቲ ዘረባ ዝመፀ ድሕሪኡ እዩ። እታ ናይ ሰገነይቲ ናይ ደቂ ኣምሓረ ናይ ዓዲ ቀይሕ ገለ ኢሉ ዝደረፋ ሲ እቲ ወዲ ኣይፈልጦን እየ ማለት ሽሙ። ጃስት ደርፊ ኣብ ቲክቶክ ስለ ዝሰማዕኩዋ እያ እምበረ እታ ደርፊ ከማን ናተይ ኣይኮነትን። ኣነ ከማን ኣይፈልጦን እየ እቲ ኣርቲስት እንጆ። ግን እታ ደርፊ ኬፍ ሂባትኒ፣ ከምዚ መሐጎሲ ገለ ተሰሚዓትኒ። ነደይ ንግበር ኢለያ እዛ ቲክቶክ ጌርናያ ምስ ኣደይ ማለት እዛ ቲክቶክ። ኣብ ቲክቶክ ኢንተርቴይንመንት እዩ። ኩሉ እንትሪእዎ ኢንተርቴይንመንት እዩ። ዝኾነ ነገር ሲሪየስ ኣይትውሰድዎ። ናይ ፖለቲካል ተደሊኹም ናይ ፖለቲካል ክትኣትዩ ትኽእሉ ኢኹም፣ ክትረኽቡ ትኽእሉ ኣብ ካልእ ቻነል ኣቲኹም። ናይ ጥዕና ነፍሲ ተደሊኹም ናይ ጥዕና ነፍሲ ኣቲኹም ኣብ ካልእ ሰባት ክትሪኡ ትኽእሉ ኢኹም። ናይ ዶክተር። ናይ ዶክተር፣ ናይ መካይን ተደሊኹም ኣብ ካልእ ናይ ሰብ ናይ መካይን ክትኣትዩ ትኽእሉ ክትሪእዎ ናይ መኪና ኢንፎርሜሽን። ኣብዚ ናትና መደብ ጀስት ኢንተርቴይንመንት፣ መስሓቅ፣ መዘናግዒ፣ ቁም ንዓኹም ነገር። ንሕግዘኩም ቁም ነገር፣ ናይ መግቢ ቲች መግበሪ፣ ማማ ገባር ምስራሕ ትርእየኩም፣ ኣቑሑት ትሸጠልኩም ንዓኹም ዘሐጉሰኩም ዝሕግዘኩም፣ ጀበና ድዩ፣ ሽሮ ድዩ ዝጠቕመኩም ንዓ ማለት እዩ። ኣሕና nothing, nothing ማለት እዩ። እቲ ኩሉ ንገብሮ ሲ just ዘሐጉስ ጥራይ nothing ማለት ሲ። ሕጂ እታ እዚኣ ቪድዮ ዝረኣኹማ ብሓንቲ 30 ሰከንድ ትኸውን ክሊፕ እያ። ንኢንተርቴይንመንት እናሰሓቕና እናሳዕሳዕና እያ ግና። ሕጂ ቀፅል ንስኺ እቲ ሓሳብኪ። ያ፣ ሕጅስ እቲያ ደርፍስ ከምታ ዝበለኩም ሲ ናይ 30 ሰከንድ እያ። ብ30 ሰከንድ ከዓኒ ብምሉኡ ኣውራጃታት ክትበፅሖ ኣይትኽእልን ኢኻ። እንታይ ሕጂ ይብል ነይሩ ኣብቲ ቃላት? እወ፣ ሕጂ ወደይ ወላ ሓንቲ ናይ ከምኡ ስለ ዘይብሉስ ኣይፈልጠን እዩ ወላ ሓንቲ። ኣነ እየ ከማን ኣንቢበዮ። እንደገና ከዓ ብትግርኛ እዩ ተፃሒፉ። መብዛሕትኡ ዳርጋ ብትግርኛ ክትብሎ ትኽእል ኢኻ። ሕጂ ብዙሕ በቃ ብዙሕ ኣቲኹም ረኣይዎ፣ ረኣይዎ። ኣነ ከማን ኣይደግሞን እየ፣ ኣይደግሞን እየ ዝበልዎ። ብጣዕሚ ብዙሕ በቃ። ያ፣ ብጣዕሚ ብዙሕ ፀርፊ፣ ብዙሕ ሕማቕ ዘረባ። ዘረባ ሰሚዐ ንመጀመርያ ግዜ። ኣነ ሲ ከምኡ ሰሚዐ ኣይፈልጥን እየ። እቲ ዝተበልኩሞ ግን ኩሉ ጌጋ እዩ በቃ። ጌጋ እዩ። ወደይ ሓደ ናይ ከምኡ ኣይፈልጦን ከማን፣ ወላ ሕጂ ከማን ኣይፈልጦን እዩ በቃ። እታ ሰገነይቲ ትብል ቃል ምስ ሰምዐ፣ እታ ሰገነይቲ ከዓ ስለ ዝዓበየላ፣ ዝዓበኻላ ክትዝክር ኣይትኽእልን። ዝዓበኻላ ዓዲ ክትዝክር ኣይትኽእልን። ዓድኻ ክትናፍቕ ኣይትኽእልን። ወላ ሓንቲ። እንታይ እዩ? እንደገና ከዓኒ ሕጀሲ ንኣብነት ሓደ ሰብኣይ ሽዱሽተ ደቁ ይህልውዎ። ንሽዱሽተ ደቁ ሲ ኩሉ ግዜ ንሓደ ክፅውዖ ከሎ ንኩሎም ክፅውዖም ኣለዎ ማለት ድዩ? ኣይኮነን። ኣብታ ዘድልዮ ነቲ ሓደ ክፅውዖ እዩ፣ ኣብታ ዘድልዮ ከዓ ነቲ ሓደ ክፅውዖ እዩ። ያ። እንድሕር ኣድላይ ኮይኑ ከዓ ንምሉኦም ከዓ ክፅውዖም እዩ ማለት እዩ። እንድሕር ደኣ ኮይኑ ማለት እዩ። ብ30 ሰከንድ ግን ወላ ክፅውዖም ክፅዋዕ ኣይትኽእልን ኢኻ። ወላ ክፅውዖም ዝኽእል ተኮይኑ ስለ እታ ደርፊ ስና እንታይ ክወድ፣ እንታይ ክገብረላ ደሊኹምና? ከመይ ጌርና ነውፅኦ ኩሉ ናይ ኤርትራ ከተማታት? Thank you. ያ። ናትና ደርፊ ኮነ ባዕሉ ዘውፅኣ ደርፊ ናይቲ ወዲ ንዑ ተፃረፍዎ ተደሊኹም። ንዓና ኣሕና እንታይ ጌርና? እወ፣ ኣሕና ሓደ እታ ደርፊ ፅቡቅ ሰሚዓልና ሳሲዕና ኣላ። ያ፣ እታ ደርፊ ሓደ ንሱ ዘውፅኣ ደርፊ ኮነን፣ ናይ ሓንቲ ኢሉ ኣየውፅእን። እንደገና ከዓኒ ደራፋይ ኣይኮነን። ከምኡ ድምፂ ወላ የብለይን። ኣነ ደራፋይ ተኮይነ እቲ ፀገዋኒ ኣብ እዚ ኣብ ሓፂር ነገር ሰባት ሪኦም ሲ ኣውቶማቲክሊ ጃጅ እዮም ዝገብሩ፣ ቀልጢፎም ጃጅ ዝገብሩ። ሕጂ ያ። ተሓፃር ሪኦም ሲ ንኣትና ደርፊ መሲልዎም፣ ኣነ ደረፍኩ እኮ መሲልዎም። ያ። ከምኡ ድምፂ ነቲ ሌንዳ ሙሉእ ደርፊ መውፃኹ ናይ ሙሉእ ኤርትራ ወላ ዝኾነ ካብኡ ላዕለ ወላ መውፃኹ ደርፊ ዳ ኣይዋ። ናይ ሙሉእ ኤርትራ መውፅኤ፣ ናይ ኩሉ ምጠቐሰ። እዚ ሲ ንቲክቶክ ኢሉ እታ ሰገነይቲ ትብል ምስ ሰምዓ፣ ንሕና ወላ ሓንቲ ከማን ሓሳብ ኣይነበረናን። ያ። በቃ፣ ኣምፃ ኣቢሉ ሳዕሲዕና ኣላ ማለት እዩ። ያ። ሓንቲ ሰከንድ እያ፣ ሓንቲ ኢንተርቴይንመንት እዩ፣ ኢንተርቴይንመንት። ንኩሉ ኢንተርቴይንመንት። ኣብዚ ኩሉ ንገብሮ ንመስሓቅ፣ መዘናግዒ፣ ቡን መስተይ። በጃኹም፣ That's it. በጃኹም፣ በጃኹም ንሰብ ጃጅ ኣይትግበሩ። ልክዕ። ያ፣ ንሰብ እንታይ ዝብሉ ብዛ ዓዲ? Don't judge a book by its cover. ወዳ ምን ትግርኛ? መፅሓፍ ሲ በታ በታ ካቨራ? በታ ካቨራ ሲ ኣይትፍረዳ። ኣይትፍረዳ። ስለምንታይ? ምስ ከፈትካያ መፅሓፋ ሲ ብዙሕ ነገር ኣለዎ። ብዙሕ ኣሎ። እወ፣ በታ ላዕሊ ርኢኻ፣ በታ ላዕሊ ርኢኻ ሲ ነታ መፅሓፍ ሲ ኣይትፍረዳ። ያ፣ ልክዕ። ሕጂ ከዓ ሲ ንዓና ከዓኒ ብሓንቲ ነገር ርኢኹም ኣይትፍረዱ። ኣይትፍረዱና፣ ጃጅ ኣይትግበሩና። ንሕና ከዓኒ ንሕና ጃጃ ንገብረኩም ንዓኹም። ንሕና ከዓ ንዓኹም ጃጅ ኣይንገብረኩምን ኢና። ብጣዕሚ ኢና ነኽብረኩም፣ ብጣዕሚ ኢና ንፈትወኩም። ኩሉ ነገር ከዓ ብኽብሪ ኢና ናባኹም ንሰዶ። ንዓኹም ዘሕርቕ ወይ ንዓኹም ዘበሳጩ ክንሰርሕ ኢልና ሓሲብና ኣይንፈልጥን። ንሕና ክትሕጎሱ ኢና ንደሊ፣ ክትስሕቁ ክትዘናግዑ ኢና ንደሊ። በታ ዓቕመይ ከዓ ቁም ነገር ከዓ ክሕግዘኩም ከዓ ይፍትን ማለት እዩ። በታ ንእሽተይ ዓቕመይ ማለት እዩ። ያው። ስለዚ ንሕና ስራሕ ናይ ምዝንጋዕን ናይ ቁም ነገር ከዓኒ። ያው። ሕልፍ ሕልፍ ኢልካ ወደይ ኩሉ ግዜ ምሳይ ከም ዓቢ ሰብ ኮፍ ኢሉ ይሰርሕ ማለት እዩ። ሓደ ሓደ ግዜ ከዓ ምስኡ እስክትሽም፣ እስክትሽም ይብል እስክትሽም ኢልካ ሓደ ግዜ ከዓ ሓደ ሓደ ግዜ ምዝንጋዕ ማለት እዩ። እወ። ካልእ ወዲ ምዝንጋዕ። ምሕጓስ። You have to live your life ሓደ ግዜ እንጀለኩም። ያ። ምስ ኣደኹም፣ ምስ ደቅኹም፣ ገለ ሳዕስዑ ወላ ንገለ ደርፊ ወሊዕኹም ሽምሽም በሉ። እንታይ ኣለዎ ድዩ? ያ፣ ዋይ፣ ከምኡ ዋይ። ኢና ዓቢና ወላ ኣነ ሕጂ ደቀይ ከዕብዮም ከለኹ፣ ዝክሮ ትኾን ወደይ፣ ቴፕ ጌርና ኢና ንስዕስዕ ነርና። ቴፕ ወሊዕና፣ ካሴት ኢና ሽዑ ግዜ ካሴትና ገዚእና ቴፕ ጌርና ንውልዕ፣ ወሊዕና ንስዕስዕ፣ ምሕጓስ ማለት እዩ። ሕጂ ብኸምኡ ስለ ዝዓበና ንሕና ኣብዚ ገዛ ወላ ካብ ቲቪ ድዩ ዝኾነ ነገር ጌርና ንስዕስዕ ኢና። በቃ ወላ ንስኹም ዘይትርእይዎስ ንስዕስዕ ኢና፣ ንሕጎስ ኢና። ምሕጓስ ጽቡቕ እዩ። ወላ ንስኹም ኣብ ፋሚሊኹም ምስ ደቅኹም ድዩ ምስ ወለድኹም ድዩ ዝኾነ whatever ብሓደ ዘለኹሞ ግዜ ሓደ ሓደ ግዜ ምሕጓስ፣ ምሕጓስሲ ንዕድመኻ እውን ይሕግዝ እዩ። ካብ ስትረስ እውን የውፅኣካ እዩ። ስለዚስ ንምሕጓስ እዩ ደኣ እምበረይ ንሕና ንዓሌት ምትንካፍ ዶ ንዓሌት ምፍልላይ ዶ በቃ ሲ I don't know ምንም ካብ ምንታይ ተበጊሱ እቲ ኩሉ ቃላትን ዘረባን መፂኡ ምንም ክርዳእካ ኣይክእልን እዩ። እቲ ፅቡቕ ነገሩ ግን ብዙሓት ከዓኒ ይካትዑን ይምልሱን ኣብኡ። ይባኣሱ ኣብቲ ኮመንት ሴክሽን፣ በዚ ይሃረሙ፣ በዚ ሓደ ይሃርሙ፣ በዚ ኣታ ተጋገት ብሎ ኣታ በዚ መስሓቂ ኮመንት ሴክሽን። ኣነ ዝገርመኒ ብዙሕ ግዜ ኢኹም ዘለኩም ገሊኦም ሲ ኣብኡ ክትፃረፉ ክትበኣሱ ክትብሉ ዘለኩም like ገርመካ ሓደ ግዜ ሲ like ስታይ ስለ ሕጂ እዚ ገለ ይብል ዘሎ ሓደ ግዜ እዚ ገለ ይብል፣ ሓደ ይካታዑ ነቲ ነው ኣይኮነን እዚ ከምዚ ይኮነን ገለ ይብሉ፣ እቲ ሓደ ከዓ ይምልሰሉ ገለ በቃ እቲ ኮመንት ሴክሽን ይወርድ ይኽእል። እወ ይፈልጥ እቲ ሓደ። ሕጂ ገሊኦም ብልክዕ ንዓና ዝፈልጡና ንዓና ይገልፁና። ያ ገሊኦም ከዓ ሻዓ ዝረኣይዋ ጥራይ ዘይፈልጡ ግን ሻዓ ጥራይ ዝረኣይዋ ከምዚ ምጅለካ ሪኦምና ዝፈልጡ ቪድዮ ንዓ ጥራይ ሪኦም ስቕ ኢሎም ንዓ ጥራይ ሪኦም ይፅሕፉ። ውሪ ኢሎም ኣብቲ ኮመንት ሴክሽን ፅሕፍ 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 የብሉ። በቃ ዝኾነ ከይፈለጡ ማለት እዩ። ብርግፅ ንዓ ጥራሕ ዝረኣዩ እዮም እምበር እቲ ካልእ ቪድዮታትና ዝረኣየ ከምኡ ክብል ኣይክእልን እዩ። ያ እና ከዓ እቲ ፀገም ነገር that's why እቲ ዝሓፂር ቪድዮ ነቲኦም ሰብስክራይበር ጥራይ ኣይኮነን ዝኸይድ፣ ናብ ኩሉ ሙሉእ ሰብ ዝኸይድ፣ ናብ ኩሉ ሙሉእ ሰብ ዝኸይድ like ኣብ ዘይፈልጡኻ ዋላ እዮም ዝኣቲ እቲ ቪድዮ ንዖም ዝርእዩ። ዝለኪ ኣብ ሕጂ ኣብ ፌስቡክ ኣለኹም ፎሎ ዘይትገብርዮም ዋላ ይመፃኪ እቲ ሓፂር ናቶም ቪድዮ። ከምኡ ስለ ዝኾነ እቲ ሾርት ሕጂ ናብ ዝኾነ ዝኸይዶ ናብቲ ሰብስክራይበር ዝገብሩልና ጥራይ ዝኸይድ ዝኸውን ኩሎም እዚ ይፈልጡ እዮም like እንታይ እቲ ዓለምና እንታይ ንገብር እንጀለኪ ዋይ እዚ መፂኡ ዋይ እዚ ጌርናዮ ገለ። ግን እቲ ሓፂር ቪድዮ ስለ ናብ ኩሉ ሰብ ዝኸይድ ኣብ ዘይትፈልጥዮ ዋላ ሰብ ስለ ዝኣቲ ዝኾነ That makes sense. ዝኾነ ሰብ ክፅሕፍ ይኽእል እዩ ሽዑ ሪኦም እንጀለኪ። That's why ከምኡ ኮይኑ እዩ እታ ቪድዮ ከምኡ ኮይና እያ እምበረ ብዙሕ ሰብ ርእይዋ። ብዙሕ ሰብ ርእይዋ ከምዚ ነዚኦም ሸር ገብርዎ ናብቲ ኸይድ ናብቲ ኸይድ ከምኡ እዩ እምበረ ሰብስክራይበር ጥራይ እቶም ናትና ትፈልጡና ተኾይኑ ኩሉ ምፈልጥኩሞ ምተዛረብኩም እቲ ዝፈልጥዎ። ያ እቶም ዝፈልጡና እኮ ብርግፅ መሊሶም ኣብኡ ከማን ተዛሪቦም እዮም። ከምኡ ይኮኑን ኢሎም እዮም። ግን ብርግፅ ግን እዚኦም ዝፀሓፉ ግን ንዓ ነታ ቪድዮ ጥራሕ ዝረኣዩ እዮም። ኣብ ካልእ ዘይረኣዩና ዘይፈልጡና እዮም ክብል ዝኽእል እምበር ኣብቲ ካልእ ስራሓትና ዝረኣየናስ ከምኡ ክብል ኣይክእልን እዩ፣ ክፅሕፍ ኣይክእልን እዩ፣ ርግፀኛ እየ። ስለዚ ደጊመ ደጋጊመ ክብለኩም ዝደሊ ንሰብ ቀልጢፍኩም ስታይ ኣይትግበርዎ፣ ጃጅ ኣይትግበርዎ፣ ኣይትፍረድዎ። ዝኾነ ሰብ ማለት እዩ ቀልጢፍካ ምፍራድ የጣዕሰካ እዩ እንዳሓር ዋላ ብጣዕሚ ዘጣዕሰካ። ስለዚ ካብ ቀልጢፍካ ንሰብ ምፍራድ ንቆጠብ። ኤግዛምፕል ክበኩም ማለት እዩ፣ ሓንቲ ኤግዛምፕል፣ ፐርፌክት ኤግዛምፕል ናይ ሎማዓንቲ። Don't judge the book by its cover ማለት እዩ። ሓራይ ሕጂ ትርእዩኒ ኣለኹም ንዓይ ኣነ ትርእዩኒ ኣለኹም ሕጂ ኣነ ብጣዕሚ ሽኮሪና ወዲ እዮም ዘለኩም ኬፍ ኣለኒ ገለ ዘለኩም ወዲ ሰገነይቲ እዮም ዘለኩም። ሕጂ ጨጉረይ ትርእዩ ኣለኹም for example, you know what I'm saying? ጨጉረይ ኖርማል ኣይኮነን፣ ቁሩብ ፍልልይ ዝበለ እዩ ከምዚ ናብ ዘለኪ ካብ ናይ ሰብ ማለት እዩ። ሕጂ መጀመርታ ግዜ ዝኸድኩሉ ንሰገነይቲ ጨጉረይ ከምዚ ፅዕዲ ዝበለ ነይሩ፣ ዓሽከራት ዘለኪ ብላንድ ነይሩ። ሕብሪ ነይርዎ ማለት እዩ። ሕጂ ፀሊም ዘሎ ሕብሪ ነይርዎ፣ ሕብሪ ነይርዎ። ጫፍ ጫፉ ሕብሪ ነይርዎ። ሕብሪ ነይርዎ ነጋ ከምዚ ቁሩብ ጀብጀብ። ከምዚ ጀብጀብ ኣትየት ውይ ዋይ ዕላል ዋይ ዕላል። Don't judge ጀበና። ወይ ጉድ። ፅቡቅ ዕላል ነይሩ ማለት እዩ። ካብ ሽሻይ ማለት እዩ ዝኻ። ሽሻይ እዎ። ልክዕ ከምኡ እያ ክመደልኛ ነይራ ክትኮን። ትኹን ደሓን። ትኹን በቃ። ሕጂ ዝብለኩም ዘለኹ ሰገነይቲ መጀመርታ ዝኸድኩሉ ዝተመለስኩሉ ማለት እዩ ድሕሪ 10 ዓመት ገለ ተመሊሰ ንሰገነይቲ መጀመርታ ግዜ 2000 ክንደይ ማለት ነይሩ? 2014። ኦኬ። ሕጂ ክጽበየኪ ደሓን። ደሓን። ተጸበየኒ። ደሓን፣ ግዜ ክወስድ። 2000፣ No, 2000፣ 14, I think. Yeah, 14 or 15. 2014 or 15። ሽዑ ከይደ ማለት እዩ። ሕጂ ምስ ከድኩሉ፣ ዝክር፣ I remember፣ ካብ ሓንጎለይ ክወጽእ ማይ ቀድሚ፣ ስጋዕ ሕጂ። ኣብ ሰገነይቲ ነይረ፣ ምስ ኣዕሩኽተይ ገለ ኣብቲ ፒያሳ ማለት እዩ። እዋ። ንዘናጋዕ ነይረ። ምሸት ቁሩብ ምስይ ዝብል ነይሩ፣ like ሰዓት 6 PM፣ 8 PM ኢና። ናይ ምሸት እዋን እዩ። ያ። ሕጂ ኣብኡ ነርና፣ ዘናጊዕና፣ ሓንቲ ሰበይቲ ሕጂ ደቃ ካብ ትምህርቲ ገለ ወፂ ነይሩ ማለት እዩ። ወዳ ገለ። ወዳ። ደቃ፣ ኦኬ። ያ፣ ወዳ፣ ወዳ፣ ያ፣ ኣክቹዋሊ። ኦኬ። ወዳ ሒዛቶ ብኢዳ ናብ ጎስወቶ ትኸይድ ነይራ። ወዳ ኸዓ 8፣ 9፣ 11 ቢሉ እዩ ነይሩ። ብኢዱ ሒዛቶ ትኸይድ ነይራ። ያ፣ 11 ገለ ቢሉ ነይሩ። ንእሽተይ ማለት እዩ። እዎ፣ ንእሽተይ እዩ። ሕጂ ኣነ እቲ ፒያሳ ነይረ፣ ይዘናጋዕ ነይረ ምስ ኣዕሩኽተይ፣ እንጆ chilling, you know what I'm saying? በቃ ኤኒወይስ ሪኣትኒ ጠሚያትኒ። እዎ። ነቃ ትፈልጦ ኣብ ኤርትራ ሰብ ተጠሚትካ ኣገድፈካን እዩ። ስቕ ኢሎም ይጥምቱ፣ ኣይሓፍሩን እዮም። ከምዚ ኢሎም ወላ እናጠመቱ በላና ከዱ፣ በዚ ከምዚ እናጠመቱ እዮም ዝኸዱ። ባ፣ ኣንቲ እንታይ ኢኻ ትጥምተና ኢላ ስቕ ኢላሲ፣ ተጠራጢረ፣ ኣዋ፣ ካብ ኣሜሪካ መጺኡ ዝኾነ ኢላሲ፣ ተጠራጢራ ትኾን እያ። ምጀለኩም ትፈልጡ እዮም ካብ ሰባት ካብ ኣሜሪካ ዘምጻኻ። እዎ። ስፔሻሊ ብላንድ ጨጉሪ ተሊካሲ ፍሉጥ እዩ፣ ካብ ኣሜሪካ ዘምጻኻ። ምጀለኩም። እዎ። ሕጂ ኣነ ተጸበየ ነይረ ሰባት ክጥምቱኒ። እዎ። ኩሉ ሲ ተጸበየ ነይረ። ሕጂ እታ ጠሪጽዋ ጥምት ጥምት ኣለትኒ፣ ድሓር ደው ኢላ። ዋ፣ ትፈልጠኒ እንትኸውን ገለ ኢለሲ፣ ድሓር ሰላም ክትብለኒ ገለ ተጸብየ ነይረ። እዋ። ድሓር እንታይ ኢላትኒ? ኣታ ክፉእ፣ እንታይ ነዞም ደቅና ክትጽይቖም ከምዚ ጨጉርኻ ጌርካ ገላትኒ። ውይ። ኢላትካ? ያ። ውይ። ናይ ዕዋላታት ገለ ኢላትኒ። ድሓር ሽዑ ኣነ ትፈልጡ ኣለኹም፣ ላይክ፣ ክብሎ ዝሓሰብክዎ ኣብ ኣፈይ ዝነበረ ካልእ ነገር እዩ ማለት እዩ። ግን ኣነ ድሓን ረስፐክት ክህባ ነዛ ሰበይቲ እንጀለካ ኣይትፈልጠንን እያ። ከኽብራ ኣለኒ። ከኽብራ ኣለኒ ኢለ ስቕ ኢለ ድሓን ሓንቲ ይበል ኣመለስኩላን። ስሒቕ፣ ስሒቕ፣ ስሒቕ ጥራይ እንጀለኪ። እወ። ጀስት ላፍ ገይረ፣ ስሒቐ፣ ከይዳ ስቕ ኢላ ማለት እዩ። ሕጂ እታ ዘረባ don't judge a book by its cover። ንዓይሲ ጨጉረይ ሪኣትኒ፣ ኣውቶማቲክሊ ናይ ዕዋላ ከምዚ ንደቀይ ሕማቕ ትመሃሮም ገለ ኢላትኒ። ግን ኣነሲ ዕዋላ ኮንኩን very respectful person እየ። You know, educated person እየ። ትምህርቲ ተማሂረ እየ፣ ግራጁዌት ገይረ እየ። ናተይ ቢዝነስ ይገብር እየ። እንጀለኩም? ናተይ ሓላፍነት ናተይ ሓላፍነት። እንጀለኩም ሕጂ እታ ሰበይቲ ሓንቲ ትፈልጥኒ እያ ብዛዕባይ ማለት እዩ። ግን ብጨጉረይ ሪኣ ጃጅ ገይራትኒ ማለት እዩ። ትኽክል። ማለት እዩ። ከምኡ ሕጂ እቲ ዘረባ ሕጂ ንኽምልሰልኩም ናይታ judge book by its cover ማለት እዩ። ያ። ከምኣ ክብለኩም ኢለ። ያ። ሕጂ እዚኣ ጽብቕቲ ዕሊናልኩም ናብ ካልእ መስሓቕ ከይድና ሕጂ። ካልእ መስሓቕ። ከምቲ በልናኩም፣ ኣሕና ንኤንተርቴይንመንት መስሓቕ ገለ ኢና ንገብር። ምጀለኩም? ሕጂ ክነምጻልኩም ደሊና ዘለና፣ ንዓኻ ክሓተኪ ደልየ ኣለኹ። እታ ኣድቨርታይዝመንት ዝገበርክያ ገለ ዓይነት፣ ኡይ! ናይታ ሰበይቲ ኣነ ከዓ ክዛረበላ ደልየ፣ ቁሩብ እታ ሰበይቲ። ኦኬ፣ ወስኸላ፣ ወስኸላ። እወ፣ ናይታ ሰበይቲ ሲ፣ ደቀይ ሒዘዮም ከይደ፣ 2014 ይመስለኒ፣ ሓቀይ? ያ። 2014 እዩ። 13 መወዳእታ ወይ 14 እዩ። ሕጂ፣ ከድና ኣብ ሰገነይቲ ኢና ንዓርፍ ኩሉ ግዜ ምስ ከድና። ስለዚ፣ ሕጅስ ምስ መጻና እዩ ከማን ነጊሩኒ። ንዓይስ ኣይነገረንን ከማን እዩ። ኣይነገረንን ኣብኡ ከለና። ኣብ ፒያሳ ከይዱስ፣ ጸጉሩ ጥራሕ ሪኣስ፣ ከምኡ ኢላ። ኣነ እቲ ዘሐጎሰኒ ነገር ግን ዘይምምላሱ፣ እቲ ምኽባሩ፣ ከምቲ ዝበሎ፣ ናይ ሰብ ክብሪ ኣለዎ። ብትምህርቲ እውን ተማሂሩ እዩ፣ ብስነ ስርዓት እውን ተቐጺዑ እዩ ዓብዩ፣ ከምቲ ንሳ ትደልዮ ማለት እዩ ንውላዳ። ግን ጸጉሩ ጥራሕ ሪኣ እታ ሰበይቲ፣ ከማይ ሰበይቲ፣ ንወደይ፣ ጃጅ ጌራቶ ማለት እዩ። ደቅና ክትጽይቑልና ንስኻትኩም፣ ደቅና ትጽይቑልና ኣለኹም፣ ስዲ ኢላቶ ማለት እዩ። ሕጂ ሲ ስዲ ኣይኮነን፣ ስነ ስርዓት ኣለዎ፣ ተማሂሩ እዩ ብስነ ስርዓት፣ ኩሉ ዘማልአ እዩ በቃ። እቲ ሰብ ክመሃሮ ዝግብኦ ተማሂሩ፣ እቲ ንሰብ ክኽበር ዝግብኦ የኽብር እዩ። ስለ ዘኽብር እዩ ከዓ ዘይመለሰላ እምበር፣ ስዲ ነይሩ ተዝኸውን ምመለሰላ ነይሩ። ግን፣ ብጣዕሚ ተጋግያ። ኣነ ሕጂ ንዝኾነ ሰብ ሪኤ፣ ወይ ጨጉሩ ሪኤ፣ ወይ ኣፍንጭኡ ተሸቒሩ፣ ወይ እዝኑ ተሸቒሩ ኢለ ንሰብ ጃጅ ክገብር ኣይክእልን እየ። እቲ ቁም ነገሩ ክትርኢ ኣለካ ንሰብ። ዓሚቑካ ክትርኢ ኣለካ፣ ዓሚቑካ ክትሓስብ ኣለካ፣ ቅድሚ ምዝራብካ ክትሓስብ ኣለካ። ነቲ ቆልዓ እውን ትጎድኦ ኢኻ። Hey, hey, mama ገባዳ ካም ጥሕኒ ኣለኩም፣ ሽሮ ኣለኩም፣ ጠስሚ ኣለኩም፣ በርበረ ኣለኩም፣ ናይ ገዓት ኣለኩም፣ ስፈታት ኣለኩም፣ ካልእ ነገር እውን ኣለኩም። ኣቲኹም ረእይዎ። ከምዚኣ ዝረኣኹማ እዛ ቪድዮ ሕጂ ኣብዚኣ ስክሪንኩም ዝረኣኹማ ናይ ኣድቨርታይዝመንት ገለ ዓይነት ማማ ገባ ጌራ ኩላትኩም በቃ ሰሓቕ ኮይንኩም። ናምበር 1 ኣድቨርታይዝመንት ከምዚ ሰብ ኢና ንፈልጥ ኢና። ኩላትኩም በቃ ኣብቲ ኮመንት፣ ስፔሻሊ ኣብ ቲክቶክ ዝረኣኹማ በቃ ገሪምኩም በቃ ኩሎም ፈቲኹማ ማለት እዩ። እንታይ ከመይ ስምዓኪ እታ ኣድቨርታይዝመንት? እንጀምር ኣደም፣ እታ ኣድቨርታይዝመንት ክትገብርያ ከለኺ ከመይ ስምዓኪ ነይሩ? ድሓር ምስ ሰደድክያ ከመይ ተሰሚዕኪ? እቶም ሰባት ምስ ረኣይዋ ከመይ ተሰሚዕኪ? ሓቂ ሓቂ ክነግሮም ንዖምስ ሓቂ። ሓቂ ሓቂ፣ ኣብዚ ፖድካስት ከዓ ሓቂ ኢና ንዛረብ ንሕና። እወ። Behind the scene። ንሳሲ እታ ኮመርሻል ገብራ ኢለ ዝሰደድክዋ ናተይ ቢዝነስ ኢለ ኣድቨርታይዝመንት ክሰዳ ኣይደለኹን ነይረ፣ ወላ ኣይትስደዳ ክብሎ ደልየ ነይረ። ሓቂ ሓቂ ክነግረኩም፣ ንሳሲ ተዘይሰዳ ኢለ በቃ ከምዚ ዝተፀለልኩ ኮይኑ ተሰሚዐኒ። በቃ እስክረይዚ ኮይነ ክሰርሓ እታ ጓል ምሽ ያክ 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 ኢላ ያክ ኢላ ብእግራ ትቆልዖ። ኣነ ከዓ ከምቲ ናታ ክገብር ኢለ እግረይ ሓፍ ምባል ተኣብየኒ ሲ ብኢደይ ከዘይፍትን ኢለ ያ ያ ኢለ ማማ ገባር ኢለ ጀሚረ ሽዑ በቃ። ስለዚስ በቃ እቲያ ኣድቨርታይዝመንት ግን ብጣዕሚ ብዙሕ ሰብ ስሒቑ፣ ብዙሕ ሰብ ተሓጒሱ፣ ብዙሕ ሰብ ከማን ሓጊዙኒ፣ ብዙሕ ሰብ ከዓ ንሓግዛ ኢሉ ማለት እዩ። ታንክ ዩ፣ ክብረት ይሃበለይ። ብጣዕሚ ብጣዕሚ ብዙሓት ከዓ ስሒቁ፣ ምስሓቆም ከዓ ደስ ይብለኒ። ምክንያቱ ሓደ ሓደ ግዜ መስሓቅ የድልየካ እዩ። እቲ ምስሓቁም ምዝንጋዕኩም ሲ የሐጉሰኒ እዩ። በቃ ካብ ስታይ ትወፁ ሓንሳብ ካብ ዘለካ ሓሳብን ጭንቀትን ትወፅእ፣ ትስሕቅ፣ ትዘናጋዕ። ከም ዝበልናኩም እሱ ባዕሉ ሕጂ መዘናግዒ እዩ ንባዕሉ። በቲ ሓደ እቲ ኣቑሑትካ ተርኢ፣ በቲ ሓደ ከዓኒ ንሰብ ተዘናግዕ ማለት እዩ። ስለዚ that was very very nice። ፅቡቅ ነይሩ ብጣዕሚ። ከዚ ዝበልኩኹም ኣይትሕፈሩ። ሓደ ግዜ ሲ ላይክ እንጀለኩም መስሓቅ ትግበሩ። እንታይ ኣለኩም፣ እንታይ ጃጅ ሰብ ገብረካ ሲ ኣይትሕፈር እንጀላካ። ላይክ ፋኒ ክትገብሩ ፋኒ ክትገብሩ ኣለኩም። ላይፍኩም ሲ ኢንጆይ ትገብሩ ኣለኩም። እንጀለኩም ኣንካምፍርታብል ዝኾነ ነገር ከምዚ ጌርኩሞ ዘይትፈልጡ ክትገብሩ ሲ ፀገም የለን እንጀለካ። ከምዚ ናይ ማማ ገባር ወላ ዝኾነ ነገር ሲ ክትገብሩ ዘለኩም ማለት እዩ እንጀለኩም። እዚ ንኤግዛምፕል ጥራይ ማለት እዩ። ሕጂ እዚ ነደይ ሕጂ ኣነ ሲ ከምዚኣ ኣድቨርታይዝመንት ግበሪ ገለ ክብላ ከለኹ ሲ ሓደ ግዜ ኣነ ሲ ዓባይ ከምዚ ክገብር ሲ ኣይግባኣንን እዩ ገለ ትብል ኣላ እንጀለኩም። ግን she's not, she's young። ናይ ያንግ ጥራይ ድዩ ናይ ዓበይቲ ጥራይ ዝግበር ኣሎ ድዩ? ከምኡ የለን እንጀለኩም። ዝኾነ ነገር ክገብር ይኽእል እዩ፣ ናይ ዓበይቲ ድዩ ናይ ንኣሽቱ እንጀለኩም። ከማይ ዝብሎ ደጋ እና ዝበለኩም ናይ ንኣሽቱ ጥራሕ ዝበሃል የለን፣ ናይ ዓበይቲ ጥራሕ ዝበሃል የለን ኢሉ የተባብዓኒ። በቃ ወደይ ከዓ ኩሉ ግዜስ በቃ ንእሽተይ ዘለኹ እዩ ዝመስሎ። ሕጂ ከምኡ ስለ ዘተባብዓኒ no, still young፣ ንእሽተይ ኢኺ ይብለኒ። ንነፍሰይ ኣነ ድማ ከምኡ ኢለ የእምና በቃ። ምክንያቱ እቲኣ እርጋንሲ ክትመፅእ እያ ባዕላ፣ ዝኽልክላ ዋላ ሓደ ሰብ ስለ ዘየለ። በቃ ዝተኻእለና ምስ ደቅና ኢንጆይ ክንገብር ኣለና፣ ምስ ደቅና ክንሰማማዕ ክንክእል ኣለና፣ ክንሰምዖም ክንክእል ኣለና። ምስ ሰማዕካዮም ደቅኻ እውን ንዓኻ ብጣዕሚ እዮም ዝሰምዑኻ ማለት እዩ። ሓደ ሓደ ግዜ ኣብቲ ናቶም ትወርድ፣ ዝበዝሕ ግዜ ከዓ ኣብቲ ናትካ ማለት እዩ። ስለዚ ኩሉ ግዜ ጨቢጥና ሒዝና ምእዛዝ ጥራሕ ኣይኮነን። ሓደ ሓደ ግዜ ከዓ ቁሩብ ፍንው ኣቢልና ከዓኒ ምስኦም ኢንጆይ ንገብር፣ ኣብቲ ናቶም ደረጃ ንወርድ፣ ከም ዘየኽፍእ ጌርና ማለት እዩ። ስለዚ ከምቲ ዝረኣኹሞ እቲ ናተይ ኣድቨርታይዝመንት ማለት እዩ እምበረይ ኣነ ዶ ተዝኽእል እኳ ከምታ ናይታ ጓል ምገበርኩዋ ነይረ። ካራተ ምሽ ኣሎ ክፍትና ዶ ሓደ መዓልቲ እሞ። እግሪ ክስበር እዩ ዘይኮነ። ግን ወላ እታ ኣድቨርታይዝመንት ዝሰደድክዋ ግን ብጣዕሚ ኣነ ወላ ከምዚ ገሪምኒ እቶም መልሲ ምስ ዝመለስኩም ከምዚ ኣድቨርታይዝመንት ርኢና ንፈልጥ ገለ ክብሉ ከለዉ ሓቆም እዮም። ከምዚ ኣድቨርታይዝመንት ናይ ኤርትራ ሲ ተራእዩ ኣይፈልጥን እዩ። ኩሉ ናይ ኤርትራ ሲ እንታይ ኣድቨርታይዝመንት ኣብ ቲቪ ዝገብርዎ ትርእዮ ኢኹም፣ ኩሉ እቲ ኣድቨርታይዝመንት ብዘረብኦም ገለ ማለት እዩ። ወላ ማለት ወርቂ ኣለኩም ኣብዚ ከዓ ጥራይ ኣዘራርባ ሰም ጥራይ ኮመርሻል ኩሉ። ዝገልፅ ጨጉሪ ፅቡቅ፣ ወርቂ ናይ ኤርትራ 24 ካራት ኣለኩም ጥራይ ዝብሉ። ላይክ ኩሉ ኣድቨርታይዝመንት ሓደ እዩ ዝመስለኒ ንዓይ። እንጀለኩም ናይ ኤርትራ ስፔሻሊ ኣድቨርታይዝመንት መስሓቅ እዩ ኣነ ዝብሎ። ላይክ ኣድቨርታይዝመንት ከማን ኣይኮነ ኮይኑ ኣይስማዕንን እዩ። ከምዚ ኮመዲ ኮይኑ ይስማዓና። ኮመዲ ዓይነት እንጂ። ናይ ማማ ገባር ከም ትሪእዋ ኣብታ ኢንትሮ ከምኡ ጌርናልኩም ንዓኹም ኢልና ክነሳቕኩም ነሐጉሰኩም ኢና። እታ ኣድቨርታይዝመንት ሪኦም፣ እታ መጀመርታ፣ እታ ቅድሚ እታ ቪድዮ ምጅማራ ኣድቨርታይዝመንት ማማካባ.com ለለ ከምኡ ኢልና ንዓኹም ንሕሳብኩም ኢና ከምኡ ጌርና እምበር፣ ከምዚ ይገርመኒ እዩ ኣድቨርታይዝመንት ናይ ኤርትራ ብጣዕሚ። That's so funny. ያ፣ ቁርሲ እውን ኣትሕዞ፣ ሓዙ፣ ሓዙ ቁርሲ ምሳና፣ ዕምባባ፣ ተምሪ፣ ብሉቤሪ ኣትሕዞም እስከ። ሓዙ። ረዲ ደሞ? እወ፣ ተምሪ። ያ፣ እዚ ኸ ናተይ ፌቨሬት እዩ፣ ናይ ከረን ተምሪ። እወ፣ ናይ ተምሪ ከሰላ እዩ ዝበሃል። ዋይ፣ ሕጂ ኸ ክጻረፉ ክጅምሩ እዮም። እንታይ ናይ ከረን ተምሪ ኢልካ፣ ናይ ኩሉ ኤርትራ ተምሪ ዘይትብሎ? ወይ፣ ደሓን ኣይብልኻን እዮም ሕጂ። ዋይ፣ ተዳሂሉ እኮ ዝወደይ። ባእታ ድሄልኩምና እንታይ ክንገብረኩም ኢና በቃ? ናይ ከረን እዩ፣ ኣብ ከረን መብዛሕትኡ ስለ ከምኡ ዶ ኮነ ዝብሎ ኢና? እወ፣ ኣብኡ ስለ ዝርከብ መብዛሕትኡ እምበረይ። ከምኡ ኢና ኣብ ሰገይታ ከምኡ ኢና ንብሎ ነርና። ከምኡ ትብሎ ምሽ? እወ፣ ያ፣ ካብ ከረን፣ እወ። ካብ ከረን ስለ ዝመጽእ መግቢ ይኸውን። እወ፣ እወ። እዚ በዓል ዓካት፣ በዓል ዝንቆጥ ተምሪ ገለ ብኡ እዩ ዝመጽእ። እያ። ካብ ባርካ ገጹ፣ ካብ ሱዳን ገጹ ይመጽእ። እሞ ኣወል ንቐርሓ ኣለና። ምሳና እንጆይ ግበሩ። ኣይ ዊሽ ኣብ ቀረባ ምሳና እንተትህልዉ፣ ናይ ማማ ገባር ቡን ምጥዓምኩም ማለት ኖ፣ እንተኣሽሙ ኣለና፣ ኣይድያ ኣለና። ከምዚ እናቐዳሕያ እሞ ንዛረብ። እወ። ኣይድያ ኣለና። እዞም ዓበይቲ ኮሜድያን፣ ደረፍቲ ኣብዚ ማማ ገባር ክነምጻልኩም። እወ። ስፔሻሊ ኣብ ካሊፎርኒያ ተሊኹም ንገሩና። ኣብቲ ካመንት ጸሓፉልና፣ ክነምጻልኩም። ዝኾነ ደረፍቲ፣ ዝኾነ ኮሜድያን ምሳና ከዕልሉ ዘለኹሞም ጸሓፉልና ኣብቲ ካመንት ሴክሽን። ባዕልና ክንዛረቦም ኢና፣ ክንዛረቦም ኢና፣ ክንሓቶም ኢና፣ ምሳና ቡን ክሰትዩ። ንገሩና ግን ኣይድያ፣ ዝኾነ ሰብ ኣብዚ ካሊፎርኒያ ተሊኹም ስፔሻሊ ንገሩና፣ ክነምጻልኩም ኢና። እወ፣ ንገሩና። Number one, I wanna, number one, I think ሱዚኒኖ ሓንቲ መዓልቲ ክነምጽኦ ኣብዚ። ዋይ። ሱዚኖ ዳኣ ርሑቕ እዩ ዝቕመጥ። ዲሲ። ሱዚኖ ወይ መን እቲ ሓደ ነበር? ሳንዲያጎ፣ ሳንዲያጎ። ሳንዲያጎ፣ ሳንዲያጎስ ሓሚሙ ኣሎ። ሕጂ ዳኣ ሸምበሪ። ሳንዲያጎ ዳኣ ኣብ ኣፍሪቃ እዩ ዝነብር። ኣብ ዩጋንዳ። ኦ፣ ኣሜሪካ። ሓሚሙ ኣሎ ከማን። ምሕረት የወርደሉ። ምሕረት የወርደልካ ሳንዲያጎ። ያ፣ ምሕረት የወርደልካ ሳንዲያጎ። ዝኾነ ወላ ካልእ ደረፍቲ ዘለዉ ኣብዚ ኣሜሪካ? ኣለዉ፣ ኣለዉ፣ ብዙሓት ኣለዉ ክመጹ። ሄለን መለስ ኣብ ኣሜሪካ እያ ዘላ? ኖ፣ ኖ፣ I think፣ ኣሜሪካ ድያ ዓዲ እንግሊዝ እያ? በቃ ዝኾነ ዘለኹም ክትርእዩ ኣብቲ ካመንት ጸሓፉልና፣ ክነምጻልኩም ኢና። ንገሩና። ያ። ፒክ ጌርኩም ከዓ ንገሩና። መን ኣሎ ኣብ ከባቢና፣ ንገሩና ኢኹም። ያ፣ ጸሓፉልና። መጺና ምሳኹም ክንዕልል ኢና ኣብዚ ፕሮግራም። ያ፣ ስፔሻሊ ኣብ ካሊፎርኒያ ዘለዉ ሰባት እንድሕር ደሊኹሞም ክነምጻልኩም ጸሓፉልና፣ ሓግዙና ማለት እዩ። ያ። ብዙሓት ሰባት ክነምጽእ። ክነምጽእ ንዓኹም፣ ክነዘናግዓኩም፣ ያ። ክነስሕቐኩም ንገሩና። ያ፣ ንገሩና። እዚኦም ጣዕማ እዛ ቡን። ችርስ፣ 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 ችርስ። ንቐደም በሉ። ንቐደም በሉ። ችርስ ንዓኹም ከዓኒ። ገለ ዓይነት። ሽኮር። ክጥዕም? My goodness። ያ። ፈሲሳ ግን ደሓን እያ፣ ብዙሕ ስለ ዝነበረት። ሕጂ ኣነ ክብለኪ፣ ከመይ ይስምዓኪ ጨጉረይ ከምዚ ኮይኑ? እንታይ፣ like፣ እንታይ፣ like, what's your opinion? ጨጉርኻ ቆርጾ ዶ ክሕሸኒ ወይ ከምዚ ዘለዎ ክሕሸኒ? ዋ፣ to be honest፣ ቀደም ብጣዕሚ እየ ዝከራኸር ነይረ፣ ጸጉሩ ክቆርጾ ኣለዎ፣ ንምንታይ ከምዚ ጌርካዮ፣ ኩሉ ግዜ እየ ዝጨቃጨቆ ነይረ። ሕጂ ግን ለሚደዮ ግዲ ኮይነስ፣ ዋላ ሓንቲ ባዘር ኣይገብረንን እዩ። እንደን ከኣ ጽቡቕ ገይረ ከኣ ስለ ዝፈልጦ ንወደይ ጠባዩ። ስለዚ ንዓኻ ዘሐጉሰካ፣ ንዓኻ ዘሐጉሰካ፣ ንዓይ ባዘር ኣይገብረንን እዩ። ደሊኻ ንውሓዮ፣ ደሊኻ ቁረጾ፣ ከም ድላይካ። ያ፣ ስለዚ ሲ፣ I'm proud በቲ ናትካ ኩሉ ነገር። ያ። Oh my gosh. ያ። ስለዚ ሲ፣ ናይ ብሓቂ። ያ። ቀደም ወዲ ናይ ቆዮቓ ናይ ከምዚ ግበር፣ ከምዚ ግበር፣ ከምዚ ግበር፣ ገና እቲ ክጅምር ከሎ እቲ ስታይል፣ ትምህርቲ እንዳኸደ ከሎ። ያ፣ መዛዛትኩም ተሓጒስኩም ትኾኑ ሎማዓንቲ እዛ መደብ ዝረኣኹማ፣ ምስ ማማ ገባ ገለ ዓይነት መደብ ቡን ፓድካስት። ያ። ቅድሚ ምዕጻና እዛ ቪድዮ ኣይትረስዑ። ጽናሕ፣ ሓንቲ ክነግረኩም ደልየ ኣለኹ። ክንደይ ግዜ ሲ ብዙሓት ሓደሽቲ ዝመጻኹም መስለኒ ኣብቲ ናተይ ዩቱብ ብዙሓት ትሓቱኒ በቃ። ሓደ ጥራሕ ድዩ ወድኺ፣ ክንዲ 1000 ይግበረልኪ፣ ገለ ገለ ትብሉኒ ማለት እዩ። ክልተ እዮም ደቀይ። ይመስገን ኣምላኽ እግዚኣብሔር፣ ክብርን ምስጋናን ንዕኡ ይኹን። ክልተ እዮም ደቀይ። ስለዚ ወድን ጓልን ኣለዉኒ፣ ክልተ እዮም ደቀይ። ክትሕጎሱ። ወይ ናይ ብሓቂ? ብእውነት? ብእውነት። ኣነ ጥራይ መሲልኒ ነይሩ ደኣ። ኖ። ጓለይ ኣላትኒ፣ ምዕባይ እዩ። ምዕባይካ ጓለይ ኣላትኒ። ብእውነት? እወ። ወይ ጉድ፣ ስጋዕ ሕጂ ከይፈልጡ ኣነ ወላ። ገርመካ እዩ። ሓቂ ከይመስሎም፣ ሓቂ ከይመስሎም፣ ስቕ ኢልኩም እዩ። ሓቂ ከይመስሎም፣ ምዕባዩ ጓለይ ኣላትኒ። ስለዚ ወድን ጓልን እዮም ደቀይ፣ ክልተ እዮም። በቃ። ስለዚ ቡን ንመዕለሊኣ ትግበር። ምስ ወደይ ኢንጆይ ክንገብራ ኢና፣ ክንቅጽል ኢና ዕላል። ንዓኹም ግን ክንሕዘኩም ኣይንደልን ኢና። ዝተረፈካ ዕላል ኣለካ ድዩ? ያ፣ ዝተረፈ ዕላል በዛ ክራር ገይረ ክነግረኩም እየ። ኣይትረስዑ፣ ሎማዓንቲ ኣብ ማማ ገባር ኣቲኹም ዘለኹም ግዝኡ። በርበረ ኣለኩም፣ ሽሮ ኣለኩም፣ ጠስሚ ኣለኩም። ጠስሚ ኣለኩም። ናይ ገዓት ኣለኩም፣ በርበረ፣ ጥሕኒ፣ ጥሕኒ፣ ማሕዘል፣ ማሕዘል፣ ነጸላ፣ ነጸላ፣ ዙርያ፣ ዙርያ፣ ሽፎን፣ ሽፎን፣ ብዙሕ ወዘተ፣ ወዘተ፣ ጀበና። ወዘተ፣ ኩሉ ሙሉ ሙሉ ኣለኩም። ማማ ገባር ዳትኮም ኣቲኹም ኣይትረስዕዎ። Thank you። ሳፖርት ግበርዎ ንማማ ገባር፣ ኣቲኹም ረእይዎ፣ ሓንቲ ግዝኡ። ሕጂ ኸዓ ንቅዱስ ዮሃንስ እዩ ዝመጽእ ዘሎ። ንቅዱስ ዮሃንስ ጠስሚ ግዝኡ፣ ናይ ገዓት ኣለኩም፣ በርበረ ኣለኩም፣ ብጣዕሚ ጥዑም ስንቕንቕ ዝብል ኣብ ዓድና ተቃሚሙ ተዳልዩ ዝመጸ፣ ሓድሽ። ስለዚ ኣዳሉ ቀሪባ ቅዱስ ዮሃንስ እንዳመጸ እዩ። ያ። ስለዚ ኩሉ ኣለኩም ንዓኹም ዝተዳለወ ናይ ዓድና ፍሬሽ ኦርጋኒክ። ስለዚ ተፈደሉ፣ ኢንጆይ ግበርዎ እቲ ናተይ ዌብሳይት። ኣነ ኸዓ ንዓኹም ኣሚነ እየ፣ ዝኸፈልኩ ከፊለ ኣምፂአዮ ማለት እዩ። ስለዚ ብጣዕሚ እየ ዘመስግን ስለቲ ሳፖርት ትገብሩንን ትሕግዙንን። ምስ ወደይ ብጣዕሚ ኢና ንፈትወኩምን ነኽብረኩምን። ክብረት ይሃበልና፣ የቐንየልና፣ ሓገዝኩም ከዓ ኣይፈለየና። ሓደሽቲ ተኾንኩም ከዓኒ ሳብስክራይብ ግበሩ። ስለዚ ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላምን ጥዕናን ቅሳነትን ሓጎስን ፍቕርን ንዓኹም። ቻው። Peace.